دليت سلام تبت يوم أخي ستابيرا عبلي جعبا قذب صبحن اللازم ماسمرانا انتقارون مقبال بمصري وزلهم وكيبا يادلا قدف حجون قال إسحتت كي تسعاتو نقول له سب حاويسكم أكايدو مسغانا خوين سرح المغنيات يلن نتزلو تصلي أمونغوز هزبي أمو بدا عب تقرأي كوينو زعما تصلي نا إيرتران نا إيرتراوين نزارب تقرأي كأجدي زلو هاي بينتنا إن خنت أمر تيلكم كتفعل عليه يخل لخمون بينكم يخون تعرف مالت أول زعيم تراغي مالت كفوت وهذا كم اللي حتى خوينو نزوم ويانا دل أخذتهم أرجنا حمرو أيد صرفهم من يصرفهم نيرا يتصرفهم تبزل خا من يصرفهم نيرا خالد إسب كخوات أي إسياسة فرق مولو تقرأي مخانو سلازي نفرحينا تقول دايزي مخنياتو حيزومنا أم خدو دينه كم حنت سراقيت سلسلة نايلي تمتع من الدي وسيدوما بدحري حاجة كان بعد من قصة هاي لمريم كاب أمنا لعلي زغف أي كبرنا تقار زنا قرنها عدنا زول إمر ويعني ويدما متيا يكون حابير كام صراح هذه سنين حوش تخعب فقرن حوس ندمزق خاص لزغنا سلام تانا يرسعنان ديم زول سلام تانا يرسعنان كبرات فتوات تقاتل تشدن رياكت سوان كم يكنديكم انت حنينا ماتشم اسخا خملخ انا بوغن اغزيابير يمسكن سلام الله اسخاتكم كم زخماي كم تلو بعد ملء تسفئ حدا بريتو تايل صحيف اللي مسيلكم እግዚአብሔር ይመስገን ክትብል ከለኻሲ ልበይ ምልእ ይብል ለይል እንኳዓሰይ ሓፍተይ ወይ ሓወዮም ሓዲኦም በጣዕሚ ደስ ብለና ዋላ ኣነ ማለት እዩ ንስኻትኩምን ከምዚ ኸማይ ከም ትህሉ ድማ በዓል ሙሉእ ተስፋይ ናተይ ጥዕና ጥራሕ ሓቲት ኣይኮንኩን ሓሊፈኩም ናታትኩም ዋላ ደሕና ደለኹም ኢለኩም ስለዚ ናብ ናይ ሎማዓንቲ ቪድዮ ንሒዘኩም ክሰግር ንስኻትኩም ሓንቲ ነገር ኢኹም ትገብሩ ሳብስክራይብ ላይክ ኮሜንት ሼር እሺ ከምቶም ሓስኩም ካልኦት ኣሕዋትኩም ድማ ከምዚ ዝኣመሰለ ሃናፅ ዝኾነ ርእይቶ ትፅሕፉ ንኣብነት ኪሮስ ወልደ ጊዮርጊስ ታይል ሎ ማለት እዩ ላይክ ገይርልየ ሎ እዚ ሓወይ እውን ከምኡ ብተመሳሳሊ ሽሙ መን እዩ عرب قنقم من باباي كدني لايك غير ليله بتاع دس بالي السا تسفالدتون لايك غيرات ليله كبر اب هبته انس لايك غير ليله قدم انس هقدف مسحوات كعرق انت جميرو كم قدمه خنت هقدف عم مقله زول يونيفرسيتي نخصم عدغراتن زول يونيفرسيتي تقدمكم يعنون كبل يصبنيره مخنياتو اساس لعلو كلهم تكالات يونيفرسيتي يصليلوا حجي خفتو مكيري خون تاي فلينا نحنا بايزوي اشي زرو نامنا لهم عند فيديو حيزنا خنكركلنا زوم بزحت ريوم زلخ كل يوم نرخوم زلنا حجي درفون وص يلبتي عرق سلام ابيلو مالتي نحر دا انت موصيم خي تقبل يوم يخي زبل Welcome to Shidden Reacts 1 صمدو قطر خلته قال محتت مالتيو ناي برهانه قبر قرقس لفعتي تسفا اب ارترا اخ كايدي توهيل زلو ابس مرا مالتيو نسا يغسغسو لولو اسكن سمعيت قداي دليت سلام تبت يوم أخي ستابيرا عبلي جعبا قذب صبحن اللازم دليت ثغري تبت يوم أخي ستابيرا عبلي جعبا قذب صبحن اللازم برم بزعا ገንዘብ صبحن اللازمينا انت مصيوم خي هابل لي يخزبلي مالتي حرا اسكنايزي من اسيزيخه بهلخ ديو بحقيو ايتفلطن اسكن نسمعيو اولا صمدو بارتتو خمسريو زلهم اسمرانا انتغارون مقبال خمسريو زلهم وقيبا يادلا مالتي صمدو خلت ما خلاص مراب سينماتات كله غوسغوسولي خكايدي مالتيو كلات كامل سيكا انا هذه زخيدلو صمدو تساتفا يكون مالتي حدا بزي اوغندا قال بزي انغولا دو ساوث افريكا دو قالت نبرو نحنا مسهم وفرخ نقبر دينا قال ملز ولكم لينا اخم مسهم ارتراويان اوعى اسي وكل دخنا بروجرام لكم اشتي عقامه دم بياخذ بحالو سرايدو اسلام بسمرا بزي حمالو قال ملز بال وكل دخنا بوليتيكالو او تتاموتو او تحاللو سهم مالتي اسرائيل دي قال من عبعيو غزا هبناكم ينال ابقال حجزوا لكم زلو مالتي نورجنا حمدو نحنا زعيو غزا هبناكم ينا يزل زلو مالت افتعيو غزا ما هون تساتيف ايد عينتي اني عبي غزا هبناكم ينا وقصلوا لي لكم والله طعمي يحزن انا بو غري مالتي بايبال وي كاميرون وهابعيو كوينو ايفلط اني رح جيغن عيه الخزار سمعنا لنا سي نمنتاي سمعوا انت توالكم غلغلكم تاوي لكم مالتيو غرم يبوكم يبلكم الله شو ما بعد انغولا دي ولا غواندا قال من تتمالتي اذا دخيدلو نتغارو طرحي مسومين انا عرض النمبر مستعمل زخونكم تدقوا فري ولا تقاوموا دي قال ملاي كون مالتي سلازي
صمدو እንዳቀጸለ ይዘሎ صمدو ይቀጽል ንሕርዳ ተጻሚድካ ማለት እዩ ተጻሚድካ ካብ ገዛና ብዕራይ ካብ ገዛኹም ብዕራይ ጌርና ንኽንጸምድ ሕጂ ኣብቲ ምጽማድ ክትርስዕ ዘይብልካ ነገር ኩሉ ሰብ ሕወስ ገደፍ ሕጂ እውን ካልእ ስሕተት ከይትስሓቱ ንኹሉ ሰብ ሓዊስኩም ኣካይድዎ ነቲ ይግባአኒ እዩ ዝብል ኣይ በይንትና ኢና ክንጸምድ ተይልኩም ክትፈላለዩ ከለኹም እውን በይንኹም ኢኹም ዓራቕ ዘይብሉ ባእሲ ዝኾነኩም ዘሎ ማለት እዩ እሺ ወላቲ ኩናት ዝግበር ዝነበረ እውን ኮን ዓናይ ዝያዳ ዝሃሲ ነይሩ ነቶም ክልተ ዝቢኡ ዝያዳ ዝሃሲ ነይሩ እቶም ኣብ ኣዲስ ኣበባ ዘለዉ ኮ ኩናት ናይ 98 እኮ ብዙሕ ዝተማቐርዎን ኣይዝክርዎን እዮም ኣና ኣዲስ ኣበባ መጀመርያ ምስ ከኩስ ኤርትራዊ የገለት ኩናት ስለዚ ንሕና እንታይ ክንገብር ንኽእል ነቲ ዘሎ ፅልኢ ኣብ መንጎ ህዝቢ ኣብ ምጉዳል ወይ እውን ነቶም መንግስታት ናብ ተካእቲ ከሰጋግሩ ከለዉ ብኸመይ ክቕፅል ክእል ትብል ኩናት ብተግባር ስለ ዝረኣኽዎ ነዚኡ ድማ ኩናት ዘይድግፍ ድሕሪ ሕጂ ብፍላይ ኣብ ደቡብ ትግራይን ኤርትራን ኩናት የድልይኒ ብሰላም መንባር ጥራሕ እዩ ዘድሊ ዝብል ሞር ዘሰርሓሉ ኣነ ከም ናተይ ርእቶ ብተደጋጋሚ እውን ተዛሪበ ንመራሕቲ ሕወሓት ኣብ ትግራይ ኮይኑ ብዛዕባ ፅልኢ ናይ ኤርትራን ናይ ኤርትራውያንን ዝዛረብ ትግራዋይ ክእገድ እዩ ዘሎ ብፍላይ ብዛዕባ ኤርትራ ሕማቕ ዝዛረብ ትግራዋይ እሞ ኣብ ትግራይ ኮይኑ ኣብ ወፃኢ ኮይኑ ከምድለ ቴክኖሎጂ ኣሎ ከምድላይካ ክዛረብ ትኽእል ኣብ ትግራይ ኮይኑ ኣንጻር ትግራይ ኣንጻር ኤርትራ ቃልሲ ናይ ኤርትራውያንን ብፍላይ እቲ ህዝቢ ሕማቕ ዝዛረብ ትግራዋይ ብሕጊ ክወፅእ ክእል ኣለዎ ኢለ ኣነ ክወፅእ እውን ኣለዎ ገና ስታንዳርድ ከቕምጠልና ማለት እዩ ገና ናይ ዲክታተራዊ ስርዓት ስታንዳርድ ኣብ ዓድና ከነብር እየ ይብል ከምኡ ጌርካ ሰላም ከተምፅእ ኣይትሕሰብ ናትናኤል ኣስመላሽ ምስቲ ሕጂ ዝትገብሮ ዘለኻ ማለት እዩ ትማል እውን ካልእ ትብል ነርካ ሎሙን ንስኻ እኮ ይኾንካ እንተቓዲስካ ድሒንከያ ኣነ ኩናት ሰለባ ስለ ዝኾንኩ ኣርያ ተስፋ ማርያም ዝበሃል ኣብ ማእኸል ዓዲ ምስ እኳ ኢንተርቪው ትገብር ነርካ ኣብቲ ግዜ ኩናት ናይ ኣየናይ ሰለባ ኩናት ኢኻ ኮይንካ ንስኻ ናይ ኣየናይ ኩናት ናይ መዓዝ ዓመተ ምህረት ናይቲ ብቴስዓ ተዋጋእ እየ ነይረ ከይትብል ኣይነበርካን ንስኻ ናይቲ ሕጂ ዝሓለፈ ተዋጋእ ከይትነብር ንስኻ ሓሳዊ ዝተፈላለዩ ጽምብላት ብምሽቃም ማለት እዩ ቀበል ሓበሬታ ኢኻ ነርካ ኣይትኽፈልን ምስ ተባሃልካ ኣድሓርካ ደርብዮም እኳ ሕጂ ቀፂልካ ስለዚ ቀፂልካ ኢልካ ድማ እንታይ ምባል ጀሚርካ ማለት እዩ ኣብ ትግራይ ኮይኑ ንኤርትራ ዝቃወም መንግስቲ ኤርትራ ዝቃወም ሰብ ክእሰር ኣለዎ ክትሓዝ ኣለዎ ክትብል ጀሚርካ ምሽ ሶብ ጋና ጀሚራ ታናትካ ዘላ ሰላም ኣብ ካብቶም ጽሙድ ኣካል ንስኻ እንዲኻ ዘለኻ ሓደ ተጸማሞደው ተጠናነጉን ንዓልኻትኩም ከምዚ ዓይነት ድሑር ዝኾነ ስርዓት ተኺልና እሞ ናይ ሚድያ ነፃነት ዘይፈቅድ ህዝብታት ዘይሐውስ በይንትና ኣሚቑና በይንትና ንስሕነሉ ነገር ኢና እንደሊ ትብሉ ንሕርዳ ኮይንኩም ንዓኻትኩም ንሕና ኣሰይ ይግበረልኩም ኢና ንብለኩም ናብቲ ሓጎስኩም ሰበይ ይኣቱን እንተኢልኩም ግን ስኣብትዩ ማንም ሰብኣይ ይወሰኸኩምን ብስሩን ሙላእ ሓጎስ ክንገብሮ እንደልና እንተኢልኩም በቲ ሕጂ ትጅምርዎ ዘለኹም ክትጅምር ኢኻ ብዛዕባ ዲክታተር ስርዓት ኣብ ኤርትራ ዘሎ ይኹን ኣብ ትግራይ ዘሎ ይኹን ኣብ ኢትዮጵያ ዘሎ ይኹን ማንም ሰብ ንክዛረብ መሰል ኣለዎ እንድሕር ዳኣ ዘይተመሓየሸ ነገር ኣሎ ክመሓየሽ ንስኻ ኸይድካ ዕና ናይ ኣቦኻ ወይ ከዓ ህድሞ ስለ ዘለካስ መንእሰይ ትግራይ ማለት ብናትካ ህድሞ ብስራሕ ፍቕሪ ድምፂ ክስእን ኣለዎ ኢልካ ትሓስብ ገና ንዓዱ ዝተጋደለ ዝተማወተሉ እዩ እዚ ናይ መጀመርታ ግዜ ፋንዳሜንታል ኮንሴፕት እዩ ኮር ፕሪንሲፕል እዩ ኣብቲ ሕጂ ዘሎ ሰላም ዋላ ንሱ ነፂገ ዝኸድ ትብል ተኮይንካ ካልእ ሰላም ኢኻ ትደሊ ዘለኻ ንስኻ ሰላም ይኮንካ እንደሊኻ ታይዳ ምትእትታው ካልእ ስርዓት ማለት እዩ እሱ ናይ ዲክታተር ስርዓት ምጭኻ ኣብ ትግራይ ምትካል ዝያዳ ንፈልጠና ፕሬዚዳንት ኢሳያስ ቀፂሉ ዝገብራ ነገር እኮ ምሁራት ዩኒቨርሲታት ገለገለ ዝበሃሉ ኣፍርሱ ቀዳማይ ክፍሊ ተምሃራይ ከለኹ ከም ሓንቲ ሰራቂት ሰዓት 3 ናይ ለይቲ መፅኦም ነደይ ወሲዶማ ድሓር ኣብ ከይዶም ኣብ ቡሬ ደርብዮምና ሕራይ ድሓን ኢልና ዓድና ተኸድና ከኣኒ ካባይ 2-3 ኪሎ ሜትር ናይ ሕወሓት 4 ሚግ መፅን ቦምባ ደርብን መሬት ቀጥቀጥ ኢሉ ምስ ሓብተይ ገዛ እንዳተፃወትኩ بدحري حاجة كان بعد من قصتها لمريم كابهم نلعلي زغف أي كبرنا تجار سلازم الشعب يكون حزب يتركون مش دس ولا يسرق عندنا بس بيننا ولا حد خنزار بريتو ريد أين مرس إن هدمنا نتنا زاراربكم من إنه علاقتكم علتي صبوك خوني خل حماق خوني خل بزي يقدس نتناتنا حزب دي حكي تناتنا حزب مالت عدينا بحقونا بونا جلجلز بهال أكلات زلوا إيمش ولا نحنا نحقوا عدو جلز يبلنا أنت زخونون خفت حبرت سكساب سفترنا نحنا يجبأنا يجبأكم من يلزارب كم جمرتو جميرو جنا يجبأكم من يزخونتات نعخاتكم تباهي التسرح يكونن إلز جمر الناس بجن جنا أما جمرتو جميرو نطلق حالي نجرز جوز زلوا صوت بروبلم أو كي جمر نحنا نفرح لنا مالتي ساعتها تعويز في الصم زلوا مالتي تشجر تعويز منش زلوا مالتي نغسل حرمات كمان ساعات نقول له تنفع زباكم برزي سباق له زي حق له إيرتران تكرين كو عرق له تعرفهم تاي بأس دلهم
رأهم ممدهم تدب مستخفته تعارقهم مالت أول سعيد تراغي مالت كفتوا هذا تدب تتخفيتوا حينك أو نحبس قال نزمنات توايزو نزمنات تفعلالي زنبرة كنا قد رينا هنا نسمرها مغالي بحسا كاري ترفت إرتراوكا شمي تخبلع أغلى رغيونا يوم وزي كنا نحن أسألينا نحن ندل زلنا مسكرويتنا عن فقر زلنا قرنها وعدنا زول إمبر ويعني ويدما متى يكونن هيجي مو كيت مزارنا نقولكم الله ديكو تايلكم الشيء صنع صنعنا حساب زغنا زغو عرايش أو كنت يوم مريحنة المنقصاتن السفادة رزقم كنا مهارو لنا يخرج لنا كنا مهارو لنا يزبل عني كافت حتى نسو تماهيرنا بزح ورقتنا وريغنا بزحنا تغاجنا بزح مزنافاتنا تفصيمنا اب هيوتن اب نبرتن بزح عنوتي تفصيمو اب ኤርትራ ከቢድ ዝኾነ ጥቃዓት ተፈጽሙ በወገን ትግራይ ውን ኮም ተፈጽሙ ስለዚህ ንሱ ተማሂርና ሓዚ ንቀጻሊ ካብዚ ዝወደቕናዮ ሕማቅ ታሪክ ከመይልና ክንልዓለና ራእይና ከመይ ገርና ናማቻቹ ንህዝቢ ኤርትራ ብዝጠቅም መንገዲ ንህዝቢ ትግራይ ብዝጠቅም መንገዲ እቲ ዋና ጉዳይ ድማ ከም ህዝቢ ክንነብር ኣይትነብሩ እንዲና ንታዝለና ከም ህዝቢ ክንነብር ስለዚህ ምስ ኤርትራውያን ኣሕዋተይ ዋላ ይቃወሙ ምስኦም ክሰርሕ ዝደል ኣነ እምበር መርገፂናተይ ምስቶም ተቃወምቲ ኢሎም ዝሓሱ ኤርትራውያን ዳኣለ ኢድን ጓንት ናይ ሓባር ሃገር ስለ ዘላትና እምበር ምስጓና ኮይኑ ዝሰርሓሉ ምክንያት የለን እዚ መን ኣብ በዚኣ ትመርሑ በዚኣ ድላይኩም ተሓትም ትኽእሉ ዝጠፍኡ ኣሕዋትና ዝረሓቁ ኣሕዋትና ንዕኦም ከመይ ጌርና ተራራዲና ኣንጻር ሃገርና ዝመፅእ ፀላኢ ኣባትርና ዋጣዊጥና ክሳዱ ንምልዑሶ ኢና ክንሓስብ ዝኽእል እምበር ፖለቲካ ተኮይኑ ምስ ኣሕዋትካ እዩ ዝስራሕ እምበር ምስ ካልእ ሕጂ ኸ ምስ ሕወሓት ክሰርሑ ፍቃደኛታት እንድሕር ተኾንኩም ሽፋ ግበረልኩም ድሕሪ ካልእ ሓደም ከተብሉ ነዚ ከዓ ከነብል ትብሉ ተኾንኩም ሽፋ ግበረልኩም ኣነ ክሰርሕ ዝደሊ ደስ ዝብለኒ ዑና ናይ ሃገረይ ወይ ዑና ናይ ገዛይ ክዕር እየ ዝደሊ ዝኾነ ይኹን ኤነርጂ ዝጠፈካ ኣብኡ ይኸ ተጋሩ ነዚኦም ናይ ሕወሓት ሸውዓተ ልቦም ልቢ ትግራይ ጦይ ጥዋይ እዚኦም እኮ ከምዚኦም መቃብር ስዋዕትና ዘበሉ ክብል ፀኒሐስ ሕጂ ከዓስ ጅግና ትግራዋይ ዝውድሰሉ ምክንያት የለን ዋሓጥ ዋልያ ከምኡ እንድሕር ተኮይኑ ነዞም ወያነ ዝለኣኸቶም ኣድግና ሓመዱ ኣይትፅርፎም ትግራይ ክዕወት እንድሕር ዝበለ ዝውደስ እንድሕር ተኮይኑ ነዚኦም ተጋሩ ኣይትፅርፎም መን ይፀርፎም ነይራ ኣይትፅርፎም ትብል ዘለካ መን ይፀርፎም ነይራ ካልእ ሰብ ካባኻ ወፃኢ ኣይንፀርፎምን ኢና እስክበል ዓብየት ትዕቢት እኮ ገይሩ ወጣጢር ሒዝኩም ንገለገለ ኢኹም ዓብየት ጉድ እኮ እዩ እሺ ኣይትፅርፍዎም ካልእ ሰብ መሲሉ ማለት እዩ ጎተና ህድሞ ብውልቃዊ ስልጣኑ ነታ ሃገርቲያ ዝመርሓ ዘሎ ኢሳያስ ኣፈወርቂ እዩ ኢሳያስ ኣፈወርቂ ሙሉእ ሙሉእ ትግራዋይ ምዃኑ ወዲ ጸሎት እውን ከም ዘይኮነ ኩሉ እቲ ድሕረ ባይታ ናይ ኢሳያስ ዝፈልጥ ዝፈልጦ ጉዳይ እዩ ሓራይ ናይ ኢሳያስ በጋጣሚ ክኾን ይኽእል ይኾን ዘሎ ኢሳያስ ከዓ ነዛ ላይን እዚኣ ንክሕሉ ከምዚኦም ዓይነት ሰባት ኣብቲ ከባቢኡ ሰሪዕዎም ኣሎ ናይ ቁጠባ ናይ ኤርትራ ኣብ ናሽናል ትሬጀሪ ወይ ኣብቲ ሃገራዊ መዝገብ ኣይኮነ ተታሒዙ ዘሎ ኣብ ኢድ ሓደ ሙሉእ ሙሉእ ትግራዋይ ዝኾነ ናይ ኢሳያስ መሳርሕቲ ዝኾነ ሓጎስ ክሻ ተታሒዙ ዘሎ ወይ ሓጎስ ገብሪ ሂወት ዝበሃል ሙሉእ ሙሉእ ትግራዋይ ዝኾነ ሰብ እዩ ተዓቂቡ ደሎ ወይ ንሱ እዩ ድላ እዩ ዝገብሮ ዘሎ ገረም እሺ ስለዚ ንፈርሕ ኢና እቲ ጉዳይ እዚ ምክንያቱ ሒዞም ናይ ክኸዱ ድንሄ እቲ ጉዳይ ኣይተፍርሑ ወይ መሊእና ሰላም ክኸውን እንዳበልናስ ናበይ እሞ ኢና ከይንወስዶ ዋ ኣጣቅደፍባ ንፍቅርን ሰላምን ክንጎይ ኢና ክንቅፅሎ ድማ ኢና ይብለሎ እስኪ ዝበዝሐ እዩ ዲላክ ናይ ዓሚ ናይ ሕጂ ካብኹም ዓይነት መደበ ካብኡ ዝበለፀና ሕዝና መፂና ዘለና ነብ ሕጂ እውን ከምኡ ክቐፅል እዩ ተሓቢርካ ምስራሕ ኣዝዩ ሰናይ ካብ ውሽጢ ከዓ ብፍቅርን ሓጎስ እንደመፅእኻ ስለዝኾነ ከምኡ እንዳበልና ክንነብር ከዓ ስለንደሊ ከምኡ ቀፅል ካልእ ዝብሎ የብለይ
ጽባን ሰላምን ክንጎይና ክንቅጽሎይና በቃ ክንቅጽሎ ኢና ሰላምና ከዓ ክቅጽል እዩ ናብ ዝብል ዘረባ ይኸይሉ ዘሎ ዝሓውና ማለት ኦኬ ቬሪ ኢምፖርታንት ቲንግ ኢልና ኢና ሓሲብናዮ ናይ ሎም ዓንቲ ቪድዮ ነዚ ይመስል ክሳብ መወዳእታ መደብ ሓናፅ ዝኾነ ርእይቶ እንድሕር ዳልይኩም ኮይኖም መወዳእታ ክተቕምጡ ትኽእሉ ኢኹም ንሕና እውን ማለት እቲ ዝሓለፈ ደርፊ ብኸመይ ርኢኹምዎ እንድሕር ዳኢልኩምና ብጣዕሚ ደስ ኢልና እዩ ብፍላይ እዚ ሓውና ሕጂ ዝዛረብ ፀንሕ ዝረኣኹሞ ማለት እዩ ብጣዕሚ ኢና ንፍትወካ ቀጽለሉ በርትዑ ትትገብርዎ ስራሕኩም ኩሉ ግዜ መላእኽቲኩም ትመስሉ በቃ ደስ ንሰላም ኩሉ ግዜ ጻዕዳ ክዳኖም ደስ ክብሉኻ ስኢሎም በቃ ክትሪኦም ከለኹም ርእይዎም ምጭዋት ፍጥረት ብጣዕሚ ሕጉስኩምና ኢኹም ትሕጉሱና ኢኹም ሕጂ እውን ብኡ ይቐጽለልና የመላእልና እንተ ሽግር ኣሎ ንዝብሉ ወት ሽግር ኣጉሊኹም ክተርእና ሽግር ዘይብሉ ተኾይኑ ከዓ ነቶም ሓደ ሽግር ዘምኡ ሰባት እርምታ ክትውዎም ጽቡቕ እዩ ሰላም ግን ማንም ሰብ ጸልየ የለን ክሳብ ሕጂ ብሰላም ተንቐጽል ኦኬ ዝበሃል ነገር ኣለና ማለት እዩ ሰላም ግዜ ኾነልና ድማ ይምነየልኩም ልዋም ቅነ Good light. نحن نحضر تحوات إيمان